አቤል ሳራን ዳግምን ከምቲ ኣብ ስክሪን ንሪኦም ዘለና ጠጠው ኢሎም ኣለዉ። አቤል ንሳራ ይርኢ ሳራ ድማ ንዳግም ትርኢ። አቤል ንዳግም ክሪኦ ኣይኽእልን ምክንያቱ ሳራ ስለትኸውሎ። ብካሊእ ወገን አቤል በዓል ሓዳር እዩ ዳግም ሓዳር የብሉን። ሳራ ግን በዓልቲ ሓዳር ምዃና ወይ ዘይምዃና ኣይንፈልጥን ሓበሬታ የብልናን። እቲ ሕቶ በዓል ሓዳር ዝኾነ ሰብ ሓዳር ንዘይብሉ ሰብ ይርኢ ዶ ወይስ ኣይርኤን ዝብል እዩ። ሀ እወ ይርኢ ለ ኣይርኢን ሐ ምፍለጥ ኣይከኣልን። መልሲ ቅድሚ ምስምዖም ክምክሩ እንተደልዮም ነቲ ቪድዮ ፖዝ ገይሮም ይሞክሩ። ብዙሓት ሰባት ሳራ በዓልቲ ሓዳር ምዃናን ዘይምዃናን ክሳብ ዘይፍለጥና መልሱ ክንፈልጦ ኣይንኽእልን ኢሎም ይሓስቡ። ቁሩብ ጥልቕ ኢልና እንተሪእናዮ ግን ነዚ ሕቶ ንምምላስ ኩነታት ሓዳር ሳራ ምፍላጥ ኣየድልየናን። ሳራ ሓዳር ይሃልዋ ይሃልዋ ብዘይግድስ በዓል ሓዳር ዝኾነ ሰብ ሓዳር ንዘይብሉ ሰብ ይርኢ ኣሎ እዩ። ሳራ ሓንቲ ካብ ክልተ ነገራት እያ ክትኾን ትኽእል፣ በዓልቲ ሓዳር ወይ ሓዳር ዘይብላ። እታ ሕቶ ብክልቲኡ መገዲ ንርኣያ። መጀመርታ በዓልቲ ሓዳር እያ ንበል። ሳራ በዓልቲ ሓዳር ተኮይና ሓዳር ንዘይብሉ ሰብ ዳግም ማለት እዩ ትርኢ ኣላ። ብካልኣይ መገዲ ሓዳር የብላ ንበል። ሓዳር እንድሕር ዘይብላ እቲ በዓል ሓዳር ዝኾነ ኣቤል ይጥምት ኣሎ ማለት እዩ። ብዝኾነ ይኹን መገዲ ሓደ በዓል ሓዳር ዝኾነ ሰብ ሓዳር ንዘይብሉ ሰብ ይርኢ ኣሎ። ስለዚ ናይ እዚ ሕቶ መልሲ ሀ እወ እዩ። እቲ ሕቶ ብትክክል ደመሊሶሞ ሓሳቦም ኣብ ኮመንት የፍልጡና። ሰላም።